ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮይንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሕጂ ልክዕ ሰንበት ኮይኑ፣ ድርፎ ኢና ወሪድና ዘለና ምስ እዞም ትርእይዎም ዘለኹም ክልተ ኮሜድያን ጂጂ ምስ ህቡብ ኣትሌት፣ መንእሰይ ሰንዓፈ፣ ናሆም ኤርምያስ ሰንዓፈ። ሕጂ ቅድሚ በለስ ምብላዕና ገለ ቁሩብ፣ ተቆረስና ድሓይሽ ወይስ እንታይ ትብሉ? ንቑረስ እምበሪ፣ ከይንፍርፋዕኻ። ቁሩብ መግብስ ክንበልዕ ኣለና። ቁሩብ ተበላዕና ሓይሽ። በለስ መግቢ ከይበላዕካ በለስ ቁሩብ ታሽሙ ትኾነካ እያ። ምፍርፋዕ ገለ ስለ ዘሎ ገለስ፣ ስለዚስ ክንቆርስ ኣለና ባህላይ። ሕጂ ባር ድርፎ ከባቢ ባር ጊላ ኣለና ማለት እዩ። ሕጂ ናብ ቁርሲ ከነብለኩም። ፍርፋዕ ሰኣነስ ክብሉ እየ ድሰምዕ። ተፈርፊዐ ደ ይፈልጥ ግዲ ኮይነ እንድዒ። ግን ከምኡታት ከም ዘሎ ሰሚዐ። ሕጂ ካብ ምንታይ ምዃኑ ከዓ ተብዚሕኻ ዲታ ዋላ ከይቆረስካ? እዎ። ኣብርሃልና ሃቦስ ከ እንካ እስኪ ከመይ ተኾንካ? ተብዚሕኻ ድዩ ወይ ከይቆረስካ ተኺልካ? እዎ፣ ኖ፣ ኖ፣ ከይቆረስካ እያ ድፈልጣ። ኣብ ጥራሕ ከብድኻ ማለት እዩ። ሕጂ ክልተ ባህላ እንዲ ደሎ፣ ገለ ከይቆረስካ ብለካ፣ ብዘይቆረስካ ንሓዙ ኣነ ዝፈልጣ ማለት እዩ። ምኽንያቱ ጥራሕ ከብድኻ ስለ ዝኾነ ካልእ ከዓ እዚ ብዝሒ ከዓ ማለት እዩ። ሓደ ሰብ 10 ክበልዕ ድግብኦ እንድሕር 33 በለስ በሊዑ ናብ ምፍርፋዕን ናብ ሕክምና ወረታን ክጎይ ይኽእል እዩ ማለት እዩ። ሶ ብዝሒ እውን የምጻልካ እዩ ማለት እዩ ምፍርፋዕ። ተፈርፊዕኻ ትፈልጥ ዶ ሰንዓፈ? እወ፣ ኣብ ወርሒ ዳርጋ ሓሙሽተ ግዜ ይፈርፋዕ እየ ሕክምና ከይደ፣ ኣብ ሕክምና ከይበጻሕኩ ግን ፋስት ምስ ጎየኹ ምስ ታክሲ ኣብኡ ከሎ ተኣሽሙ ክኸውን ይብተን። እታ ክዳን ሽዑ ይቕይራ ነብሲ ይሕጽብ። እወ፣ ካብ 191 ሲ ክገብር ይኽእል እዩ። ምኽንያቱ ሕጂ እንታይ ድዩ እቲ ዝያዳ በለስ ናብ ምፍርፋዕ ዝወስድ ከምዚ ዘይበሰለ በለስ ምሽ ኣሎ ከምዚ ጉዕ ዝኾነ ጉዕ ብፍላይ ቀንዲ ማለት እዩ። ዝበሰለ ተኾይኑ ደሓን እዩ። ኦ፣ ናተይ ፓኒኖ ግበርለይ። እታ ፓኒኖ ኮሚደረ፣ ሽጉርቲ ገለ ልብጥ ዝበለ፣ ድንሽ ገለ ዘይቲ ደለዋ ገለ መቓቕር ኣቢልኪ፣ ንሳ ክንቆርስ ቅድሚ በለስ ምብላዕናስ ፓኒኖ ድንሽ። ብፓኒኖ። ኮሚደረ ሽጉርቲ ከ ፓኒኖ ኣሎ? እዎ፣ ክትገብሮ ትኽእል ኢኻ። ከይተርፍ ኢኻ ትነግራ ዘለኻ። እቲ ንቡር ከይተርፍ እምበር። እዎ፣ ክተርፋ ደይብለን። ተን ባእታታት ናይ ነዳድን ናይ ዘይትን ናይ ፓኒኖን ናይ ድንሽን ማለት እዩ። ሰን ግበርለይ ዓባይ ሰብ። በለስ ክንበልዕ ኢና ምሽ? እዎ፣ እዎ። ሻሂ ወይ ሽኮራዊ ነገር ክንበልዕ ኣለና ዶ ወይስ እንታይ ትብል? ይኸይድ ድዩ ማለት ሲ መካየድቲ ድዮም ሻሂ ቅድሚ በለስ ሲ? እዎ፣ ይኸይድ እዩ፣ ይኸይድ እዩ። ምኽንያቱ ከምቲ ዘጽናዕክዎ መጽናዕቲ ዘንበብክዎ ተኾይኑ፣ ሕጂ ጸባ ወይ ሻሂ ይኸይድ እዩ። ሕጂ መን እዩ ዘይከይድ? ሕጂ ምስቲ ቁርሲ ሕጂ በዓል ስዋ፣ ቢራ፣ ገለመለ፣ በዓል ዊስኪ ሕጂ ኣይከዱን እዮም። እዞም ዝኣዘዝናዮም ግን ይኸዱ እዮም ማለት እዩ። ያ። ባ፣ ሰንዓፈ ዝሓለፈ ጽቡቕ ሕጒስና። እታ ቀዳመይቲ ድወፀላ ማለት እዩ። ብድሕሪኡ ቁሩብ ተጸሊእዎ ኣይወድኦን ነቲ ውድድር ድሓሪ ነጊርና። ኣብ ኮንዲሽን ከም ዝነበረ ክሳብ ሰዓት እዚ ግን ንፈልጥ ማለት እዩ። ዋላ እዛ ናይ ሕጂ ናይ መወዳእታ ድገበራ እውን ክዕወት እዩ ዝብል ትምኒት ነይርና። ተዓዊቱ ኸዓ ብዓብዩ ካብ ደረጃ ሃገርቶም ካብ ካልእ ሃገራት ድመፁ ኣብዛ ዓዲ ዝተዳለወ ዋናጮስ እንኳዕ ኣይወሰድዎ እብል ማለት እዩ። ስለዚ ሰንዓፈ ገና ሻምፒዮን ዓለም ኣብ ዝሓፀረ ግዜ ክኸውን ተስፋ ኣለኒ። ክኸውን ይኽእል እዩ ኸዓ በዚ ዝኸዶ ዘሎ ፃዕርታት ኣካይድኡ ኣመሓይሽ ኣቢሉ ክዕወት ይኽእል እዩ ዝብል ግምት እዩ ዘለኒ። ብዘይ ግምት ከዓ ሻምፒዮን ዓለም ከብል እዩ ሰንዓፈ ኣብ ቀረባ ግዜ ኢለኩም ኣለኹ። ጅጂ ዘረባ ዘረባ ደሎ ብድርፎ ዘክርዋ እዛ ናይ ሻምፒዮን ዓለም ሕጂ ንመበል 13 ግዜ እዩ ዝብላ ደሎ። መበል 14 ግዜ ከዓ ወርልድ ሻምፒዮን ዕውት ክንከውን ኢና ማለት እዩ። ስለዚ እዛ ቃል እዚኣ ኣብ ህድሞና ይዛረባ ብምህላው ህድሞና ኢንተርቴይንመንት ናይ ጅጂ ተዘካሪ ዘረባ እያ። እዛ ዝበላ ካብ ተግባር ክንሰርሓ ኢና። ካብ ኩሉ ሕጂ ኣነ ክብላ ዝደሊ ምዛ ናይ ጅጂ ሕውስ ኣቢለ ኩሉ ግዜ ዳርጋ ኣብዚ ዘለናዮ ከባቢ ኣነ ኣነ ገለ ኣይትብለኒ ኢኻ ማለት ሲ፣ ወላ እቲ ሓደ ዓቢ ዝኾነ ነገራት ክንዲ እምባ ዝኾነ ስራሕ ሰሪሕካ ቅያ ገለ ሲ ባዕልኻ ኣይኮንካን ትገልጾ፣ እቲ ሰብ እዩ ዝያዳ መንነትካ፣ እንታይነትካ፣ እቲ መንፍዓትካ ዝገልጾ። ሕጂ ብዛ ሃገር እዚ ኸኣ ጅግንነት፣ ከምቲ ናይ ዝሓለፈ ናይ ኣርካናት፣ ኣያታትና ዝገበርዎ ሕጂ ተልካ ሲ ህይወቶም እዮም ዝህቡ ነይሮም። ይስንኩሉ ይሞቱ ገለ። ሕጂ ንሕና ሲ እንታይ እሞ ዝናትና ስራሕ ሲ ዋላ ሓንቲ ናንሰንስ ብዙሕ ከቢድ ነገር ኣይኮነን ማለት እዩ፣ ምስቲ ናይ ቀደም ክትሪኦ ከለኻ። ሕጂ እቲ ጅግንነት ኦሬዲ ቀደም ተወዲኡ እንድዩ ኣብ ሜዳ ዋላ ኣብ ሳሕል። ስለዚ እዚ ንሕና ንፍጽሞ ዘለና ኣብ ጽርግያ ጅግንነት ከኣ ክንድኡ እኳ ተዘይኮነ ግን ክንዲ ንእሽተይ ኢና ኢልና ንዛረብ። ስለዚ እዛ ናይ ወርልድ ሻምፒዮን ናይ ጅጅ ዝበለኩም ኣብ ቀረባ ግዜ ክንገብራ ኢና ማለት እዩ። ሕጂ ናተይ ኩሉ ግዜ ዝገብሮ ከዓ ሓንቲ ጽብቕቲ ባህሪ ኣላትኒ። ቅድሚ ውድድር ክዕወት እየ ኢለ ኣብ ዝተዛረብኩሉ ብዙሕ ግዜ ተዓዊተ እየ። ወላ ነዛ ናይ ኣስመራ 25 ክዕወት ከለኹ ኣብ ረድዮ 80 ሚእታዊት ተዓወት ናባይ ኢለ ተዛሪበ ተዓዊተ። ቅድሚኡ እውን ኢንተርቪው ገይረ ክዕወት እየ ኢለ ተዓዊተ። ሕጂ ማለት ናተይ ሲ ቃል ኣብ ተግባር ስለ ዝኾነ ቃል ኣብ ተግባር ከምቲ ልሙድ ተጸበይዎ ክብለኩም ድማ ይደሊ ማለት እዩ። ኮርሴ። ኤንወይ ደቂ ዓበይቲ እዛ ፓኒኖ እዚኣ ኣብ ዓመት ሓንቲ ግዜ ዝበልዓ ብጣዕሚ ጥዕምቲ። ህድሞና ኢንተርቴይንመንት እዮም ኣጋቢዞምና። በዚ ኣጋጣሚ ባጀት እውን ነኽስሮም ኣለና። ዲያስፖራ ዘለኹም ሳብስክራይብ ከዓ በልዎ። ንቐደም በሉ ምሳና ሕበሩ። ዋው። ስራሕ ኣብ ኢድካ ሰዓት ኣይርእየልካን ኣለኹ። ምኽንያቱ ንስኻ ከም ጎያያይ ከዓ፣ ግድን ሰዓት ክንደይ፣ ካብ ክንደይ ግዜ ጌርካ ኣለኻ ካብ ትጅምር፣ ኣብ ክንደይ ደቂቕ ትውዳእ ኣለኻ፣ ክንደይ ኪሎ ሜትር ጎይኻ ኣለኻ፣ ምስቲ ምዕቡል መሳርሒታት ዘሎ ሎም ከዓ ክንደይ ካሎሪ ጥፊኻ ገለ ድብል ወይ ብክንደይ ክትትክኦ ኣለካ ዝብል መሳርሒታት ክህልወካ ኣለዎ ኢለ እሓስብ። ጅጅስ እኳ ደሓን። እዎ፣ ሰዓት ነይራትኒ ቅድሚ ሕጂ፣ ጋርሚን እያ ትበሃል እዛ ሰዓት እዚኣ። ከምዚ ክግለጽ ዝጸንሐ ክንደይ ኪሎ ሜተር ኬድካ፣ ብክንደይ ኬድካዮ፣ ክንደይ ካሎሪ ሓይሊ ጥፊእካ፣ ብክንደይ ካሎሪ ክትትክኦ ትኽእል ገለ ትነግረካ። ኢብን ሓፈሻዊ እዛ ሰዓት እዚኣ ሲ ዳርጋ 3000 ገለ እያ ትበጽሕ ብናቕፋ ማለት እዩ። ክብር ኢለ እያ። ኖርማል ሰዓት ሲ ኮነትን ከምዚ ዲጂታል ምዕብልቲ ሰዓት እያ። ብናቕፋ ሕጂ 3000 እያ ትበጽሕ። ኤንወይ ሕጂ እዚኣ ክሳዕ 21 ኪሎ ሜተር ክትጎየላ ጥራይ እያ ተሰሪሓ ማለት እዩ። ኣነ ግን ክሳዕ 50 ኪሎ ሜተር ይጎየላ ነይረ ማለት እዩ። ሕጂ እቲ ብዝሒ ኪሎ ሜተር በዚሕዋ ኣብ መንጎ ተኣሽሙ ኮይና ተባላሽያ። እወ፣ ስለ ዝተተኮሰት፣ ስለ ዝተባላሸወት ከኣ ኣብዚ ሰዓት እዚ ማለት እዩ። ንኣብነት ካብ ድርፎ ክብገስ ተኾይነ ሰዓት ክንደይ ኮይኑ ይብሎ ንሓደ። ሰዓት 8 ኮይኑ ብለኒ። ይኸይድ ነፋሲት ትወርድ። ሰዓት ክንደይ ኮይና? 11። ኦ፣ ናይ ምምላስ ሰዓት ኣኺላ ይምለስ። ሽዑ ብቲ ነፋሲት ሓሊፈ ብድርፎ ገይረ ገለ ካቴድራል ተበጺሐ ከኣ ፋዱስ ቅጭን ቅጭን ክትብል ናይ ካቴድራል ዝሰምዓ ፋዱስ ማለት እዩ። ሰዓት ኣኺላ ገለ መለ ኢለ የቋርጽ ማለት እዩ። ሰዓት ተባላሽያ እያ ደላ ኣብ ሰዓት እዚ። ካብ ሰዓትን ሞባይልን ከኣ ናጻ ኮይነ ኣለኹ ማለት እዩ። ዝያዳ ንበለስ ኣነ ኣብ 2020 እየ ተላልዮ ማለት እዩ። ማለት ብሰነ ስርዓት ከምዚ ካብ መቕሎብ፣ ብመቕሎብ ዝብልዎ ኣሎ መውረዲ ገለገመ ከምዚ ዕንጨይቲ ጌርካ ተውርዶ ማለት እዩ። ዝያዳ ዝተላለኽዎ ማለት እዩ። ብኣፍልጦ ብዕሙቕ ዝበለ ማለት እዩ። ገፊሕን ሰፊሕን። ሕጂ ኣብ 2020 እዩ ነይሩ። ሕጂ በለስ ክገልጾ ተኾይነ ኣቦ ድኻታት እዩ። ኢቨን እውን ከምዚ ኣብ ክረምቲ እውን ዳርጋ ጾምካስ ክትውዕልስ ኣይትኽእልን ኢኻ። ንኣብነት ሰለስተ ባኒ በሊዕኻ በለስ እንድሕር 30 ወሪድካ ሓንቲ ግዜ በእንተ መሲሕካ ክትድረር ትኽእል ኢኻ። ስለዚ ኣብ ክረምቲ ሲ በለስ እንዳበላዕና ጥራይ እውን ክንሓልፎ ንኽእል ኢና። ግድን ጣይታ ዶ፣ ኮረሾ ዶ፣ ስርናይ ዶ፣ ጣፍ፣ መሸላ፣ ገለ እኽሊ፣ ዘይቲ፣ ሻሂ ገለ ዘብል ምኽንያት ሲ የብልካን። ኤንወይ ናይ በለስ ከኣ እንታይ ኣለዎ ኣድቫንተጅ ከኣ ብዙሕ ካሎሪ እዩ ዘለዎ። እቲ ጸዓት ንብሎ ምሻ ኣሎ ሓይሊ ብዙሕ ትሕዝቶ እዩ ዘለዎ። ብልክዕ እኳ እሱ ይፈለጥኩዎን ግን ዳርጋ ካብ ሓንቲ ባናና ምብላዕ፣ ካብ ክልተ ባናና ምብላዕ ሲ ሓንቲ በለስ በሊዕካ ትረኽበሉ ሓይሊ እዩ ተበጺሑ ዘሎ። ስለዚ ዝያዳ ሰብ ናብ በለስ ክበልዕ ከኣ እቶም ዲያስፖራ ከኣ ክጸቕጥሉ ይላቦ ማለት እዩ። ሓፈሻዊ ግን በለስ ኣነ ክሪኦ ከለኹ ኩሉ እዩ ዝፈትዎ ማለት እዩ። ኣብ ደገ ደሎ፣ ውሽጢ ዓዲ ደሎ፣ ጸዓዱ ከይተረፉ እዮም ንበለስ ብጣዕሚ ዝፈትዎ። ዓመት ዓመት ክበልዑ ኢሎም ዝመጹ ኣለዉ ናብዚ ማለት እዩ። እወ ኣሎ፣ ከስከሰ ገለ በለኮሎ ገለ ዝበሃል ቦታታት ኣሎ፣ ብኡ ሕጂ ኣሎ በለስ ገለ ትበልዕ ኢኻ። ግን ዝያዳ ሕጂ እቲ 2020 ክብል ከለኹ ሲ ዝያዳ ከውርደሉ ጀመርኩ ማለት እዩ። ማለት ብዕቱብ ሒዘዮ ሽዑ። ቅድሚ ሕጂ ከምዚ ሸለልትነት እዩ ነይሩ። ሕጂ ግን በቃ ተገዲሰ ጎማ ከይደ የውርድ ገለ፣ ገለ ገለ ሰባት ከኣ ኣውሪዶም ጸንሑኒ ምስኦም የውርድ ገለ። ሕጂ ሓፈሻዊ ሲ ዳርጋ ብዕቱብ ዝሓዝክዎ ሳዊ ማለት እዩ። በለስ ግን ክገልጾ ተኾይነ ብጣዕሚ ማለት ሲ ካብ ኪሎ 50 ቅርሺ ፓስታ ክትገዝእ 10 ፐለስ በሊዕኻ ምውዓል ይሓይሽ ዝብል ኣረዳድኣ ኣለኒ። ኣነ ከም ኣነ ማለት እዩ፣ ከም ሰንዓፈ እያ። እዋ፣ ዝሓለፈ ቅድሚ 2 ዓመት ሕጂ ዳርጋ ንክልተ ሰሙን በለስ ጥራይ ይበልዕ ነይረ። በለስ ጥራይ ይበልዕ ስለ ዝነበርኩ ሕጂ ክልተ ኣድቫንቴጅ ይረክብ ነይረ። ናይ በለስ ኢቭን እቲ መግቢ ጥራይ ኣይኮነን፣ በለስ ማይ እውን ኣለዎ። ማይ ስለ ዘለዎ ማይ ምስታይ እውን ኣየድልየካን እዩ። ማይ ከይሰተኻ እውን ንዑ ጥራይ ክትረክብ ትኽእል ኢኻ። ብበለስ ጥራይ ሲ እቲ ናይ ትሕዝቶ ማይ እውን ክትረክብ ትኽእል ኢኻ። ኣባህላይሲ በለስ ፈሳሲ ዘለዎ መግቢ ስለ ዝኾነስ ክልተ ሰሙን መመላእታ በለስ በሊዐ ሓሊፈ። ሳላ በለስ ኢና መስለኒ እዚ ውድድር ተዓዊትና። እወ፣ ሕጂ ድሕሪ ነዊሕ ዳርጋ ድሕሪ 5 ዓመት እንዲና ሎሚ ተራኺብና ምስ ጂጂ። ሕጂ ብዙሕ ሰብ ከኣ እንታይ ይብለካ ማለት እዩ፣ ኣብቲ እንዳ ሙዚቃ ምስ ከድካ፣ "ጂጂ ዳ እንታይ ኮይኑ ደኣ ዝሒሉ ኣየውጽእ እንዲ" ገለ ኢሎም እዮም ዝሓትዎም ቀጻሊ ነቶም እንዳ ሙዚቃ። ሕጂ ንዓይ ኣብጽሓልና እንድዮም ኢሎም ንመልእኽቲ ናይ ህዝቢ እያ ንወይ። ሕጂ ጂጂ ሲ ኮሜዲታትካ ብጣዕሚ እዩ ሰብ ዝፈትዎ፣ ከጸብቕ ኢለ ኣይኮንኩን ዝያዳ ሰብ ዝብሎ እዩ። ሕጂ ብፍላይ ቀደም ትዝርግሖ ዝነበርካ በዓል ህድሞና ኢንተርቴይመንት ገለ ቀጻሊ ብዝሒ ልዕሊ 10 ዝኾኑ ኮሜዲታት ገለ ትዝርግሕ ነርካ፣ ብጣዕሚ ሰብ ከታተሎ ነይሩ። ልዕሊ 70 80 ስቲል ናው ክሳዕ እዚ ሰዓት እዚ ኸኣ ሰብ ነቲ ናይ ቀደም እንዳረኣየ እዩ ዝኸይድ ዘሎ። ሕጂ እንታይ ማለት እየ? ሕጂ ሲ ቁሩብ ኣብ ሰዓት እዚ ግን ዝርግሕ ኣቢልካስ ቁሩብ ጥፍእ ትብለና። ንኣብነት ሸበጡ ትመጽእ ኣላ ገለ፣ ሸበጡ ዘርጊሕካ ኣብ መንጎ ጥፍእ ትብል ገለ። ሕጂ እዚስ ቀጻልነት፣ ብዛዕባ ቀጻልነት ዝሓዝካዮ ስራሕስ እንታይ ኣሎ? ኣብቲ ኮሜዲታት ማለት እየ። ወላ እውን ከም ርእይቶ እንታይ ይብሉኻ እዮም ሰባት ኣብ ኣልግባ ኣቢለ፣ ጂጂ ሲ ነዊሕ ፊልም እውን ክሰርሕ ዓቕሚ ኣለዎ። ስለዚ ንምንታይ ኮሜዲ ጥራይ፣ ብዋጣ እውን ሜሎ ኮሜዲታት ገለ ክሰርሕ እውን ዓቕሚ ኣለዎ፣ እዚታት ገለ ዝብል ርእይቶታት ኣሎ እሞ ብዛዕባ እዚ መብርሂ ክትበና ጂጂ። እወ፣ ብዙሕ ሰብ ደንጒኻ ኣብለካ እንድዩ። ነቲ ሰብ ከኣ ውትፍ ውትፍ ክትብሎ ጥዑይ ትሕዝቶ ከይሓዝካ ጽቡቕ ኣይኮነን። ኣብ ሓጺር ግዜ ግን፣ ደጋጊመ ክሰርሕ፣ ነዊሕ ዝተጻሕፈ፣ ሪራይት ዝተገብረ፣ ናተይ ጥራይ ደይኮነ፣ ካልኦት ደረስቲ ሓዊሰ ደሓን ዝኾነ ስራሕ ክሰርሕ፣ ተስፋ ኣለኒ። ኣስመራ ኮይኑ ተላ ሓዚሉ፣ ሰናይ ክረምቲ ሳዕሪ ገቢሩ፣ በሪቑ በርቂ ወሪዱ ማና፣ ቀጢኑ። ሽኮር እንድሕር ኣብዚሕካ በለስ በሊዕኻ እቲ ዝበላዕኻዮ ተውፅኦ ስለ ዝኾንካ፣ ሽኮርን በለስን ዕግርግር ይብለካ እዩ። ምኽንያቱ ሽኮር ናቱ ኣሎ ትሕዝቶ ኣለዎ፣ በለስ ከኣ ናቱ ሽኮራዊ ኣለዎ። ስለዚ ቡን ሽኮር ክውሕድ ኣለዎ። ከማን ድሕሪ ኮይኑ ከምዛ ሰንዓፈ ዝበለ እወ። ዕግርግር ከይብለኒ። ናይቲ ተመኩሮ ደለና መጽሓፍቲ ነንብቦ ማለት እዩ። ካብቲ መጽሓፍቲ ዘንበብናዮ እዚ ትምህርትስ ንወስድ ኢና ማለት እዩ። ብሰዓት እዚ ኣነ ሕጂ ብኣትሌቲክስ ጥራይ ደይኮነስ ወላ ኣመጋግባሲ ደሓን ዝኾነ ፍልጦ ኣለኒ ማለት እዩ። እወ፣ ናይ ብሓቂ ሰንበት እዩ። ጥዑም ዕምበባ ናይ ብሓቂ። ከምዚ ዓይነት ብዓይኑ ጽቡቕ። ሸቲትኒ ጸኒሑ። ጅጃ ሓው ሸቲትኒ። ብጣዕሚ ቤላ፣ ቤላ። ቡን ከመይ እያ? ዋው፣ ብጣዕሚ ቤላ እያ ደላ እዛ ቡን እዚኣ። ሕጂ ኦሬዲ ኩሉ ግዜ እንታይ ትብል ምስላ፣ ኣብ ደርፎ ሓንቲ ምስላ ነጊሮምኒ ጸኒሖም። እዞም ኣብዚ ዘለዉ ተቐመጥቲ ማለት እዩ። ጥዑም ቡን ክትሰቲ ከለኻሲ ሳብስክራይብ ግበሩ በሎም እዮም ዝብሉኻ ገለ ገለ ኢሎምኒ። ከምኡ ኢልና ኢና ንምስል ገለ ኢሎምኒ እሞ ሕጂ እዛ ምስላ እዚኣሲ ጥዑም ቡንን ሳብስክራይብን ኣይወሓደና ኢና ንብል ማለት እዩ። በዚ ኣጋጣሚ ቡን ንደጋግም ስለ ዘለና ሳብስክራይብ ከኣ ይደጋገም ንብል ኣለና። ብጣዕሚ ሌጀንድ፣ ዓቢ ስነ ጥበባዊ ቡን ምስ ዓቢ ኣርካን ኣርቲስት ኮሜድያን ጂጂ ልዕሊ 20 ዓመት ዝሰርሐ ዘይተጸዓድነት ኣብ ዘመነ ዲጂታልን ዩቲብን ደሎ ጂጂ። ኣፈ፣ ብዙሕ ዝተፈላለየ ዓይነት ኣቀማቕማ እንድየ ርእየልካ። ሕጂ ገሊኡ የጸብቐልካ፣ ገሊኡ የኽፍኣልካ ነይሩ ኸውን። ካብ ምንታይ ተበጊስካ ኢኻ ከምኡ ትቕምቀም ነይርካ? ሕጂ ኸ ዋላ እዛ ሕጂ ዘላ ተጸብቐልካ ዶ? እንታይ ባህ ድብለካ እስኪ ንገረኒ። እወ፣ ቅድሚ ሕጂ ዝገብሮ ነይሩ እንዲ፣ ግን ብዙሕ፣ ሕጂ ሓደ ኣቀማቕማ ምስ ገበርካዮ ኣሎ ይፈላለይ ርእሲ ሰብ። ንገለ ዘጸብቐሉ፣ ንገለ ዘኽፍኣሉ ክኸውን ይኽእል እዩ። ንኣብነት እዛ ገይረያ ዘለኹ ሕጂ ንዓይ ተጸብቐለይ እያ፣ ንሓደ በራሕ ጌርካሉ ግን ተኽፍኣለይ እያ። ሶ ቅድሚ ሕጂ የኽፍኣለይ ነይሩ ማለት እዩ ንዓይ እቲ ኣቀማቕማ። ኣብቲ ዘኽፍኣለይ ዝነበረ ሒዘዮ ይኸይድ ነይረ ማለት እዩ። ደሓር ግን ኦሬዲ ናብቲ ሓደ ስቴፕ ክላስ ምስ ደየብካ ግን እንታይ ትገብር? ንዕኡ ኣሊኻ ኦሬዲ ናብቲ ክትኮኖ ደለካ ትኾን ማለት እዩ። ስለዚ እቲ ክኾኖ ደለኒ ኸኣ እቲ ሕጂ ዘጸብቐለይ ፈሊጠ ማለት እዩ። ስለዚ ቅድሚ ሕጂስ ምስ ርእሰይ ዘይከይደ ዝቕንቀም ነይረ። ኣብ ሰዓት እዚ ግን ምስዚ በጺሕናዮ ዘለና ክላሳት ግን እዚ ቀማቕማ እዩ ዝኸይድ ማለት እዩ። ሕጂ እቲ ቀማቕማ ኸኣ ብባህሪኡ ኸኣ ከምዚ ፍልይ ዝበለ ቅዲ እዩ ደለኒ። ኣነ ከምዞም ሰሪቖም ዝቕምቀሙ ተጻወትቲ ወይ ዝኾነ ስርቂ ተሪኢኻ ሕጂ ኣብ ስነ ጥበብ እውን ኣሎ። ከምዚ ኮፒራይት ገለ ትብልዎ ምሽ ኣሎ? ኣሎ። ሕጂ ኣብ ዝኾነ እዩ ዘሎ ስርቂ። ዋላ ጋዝ መጺኡ ሰብ ክሰርቀካ ክኽእል እዩ። ኣጅብ ድየ ሪሶፕ ትዕትራ ጋዝ ብዘየገድስ። ሕጂ እቲ ስርቂ ኣብ ኣቀማቕማ እውን ይምዱልኻ፣ ይወስዱልካ ማለት እዩ፣ ይሰርቁኻ። ሶ ሕጂ ኣነ ከምቶም ዝሰርቁ ገለ ዝወስዱ ገለ ኣይኮነን። ኣነ ብናተይ ፈጠራ ድኸይድ ሰብ እየ ማለት እዩ። ስለዚ ዝቀማቕማ ድሕረ ባይታኣን ዘላቶ ሕጅን ንትኾኖን ድሕሪኡን እዚ መስል። እወ፣ እንታይ ምበልኩም ካብ ኣብ እንዳ PS ኬድኩም፣ ጌም ኬድኩም፣ 300 ናይ መጻወቲ ናይ ጌም ተጥፍኡ ሲ፣ ብ50 ቅርሺ ኦክስጅን ጌርኩም ክትካረጁ ይሓይሽ ይብል ኣነ። ምኽንያቱ ዝያዳ ሕጂ እንታይ ንምባል እያ እዚኣ፣ ሕብሪ ንኽገብሩ ዘይኮንኩ ዝጉስጉሶም ዘለኹ፣ ዝያዳ ኦክስጅን ምስ ገበሩ ግን እንታይ ዝብል ዘረባ ክመጽእ እዩ ፍሉጥ ነገር እዩ። ኦ፣ ሰንዓፈ መሲልካ ክብልዎም እዮም። ኦሬዲ ሽዑ ጉያ ክጅምሩ እዮም። ሶ እዞም ሰባት እዚኦም ንኮን ምሸትን ጉያ ምስ ደኸሙ፣ ምስ ጀመሩ ክደኽሙ እዮም። እንተ ደኣ ደኺሞም ከኣ ናብ PS ዝኸይድ የብሎምን። ስለዚ ናብታ PS ገዲፎማ ዶ ይገደፍዋ እንታ ጌም? ጌም ገዲፎማ። መን ዘምጸ እዩ? ብ50 ናቕፋ። ስለዚ ከምዚ ክኸውን ይኽእል እዩ ማለት እዩ። ብኸማይ ናታ ኦክስጅን ኢልና ማለት እዩ። እቲ ጉያ ሕጂ ብመሰረቱ ካብ ኩሉ እዩ ዝኣልየካ። ኣይኮነን ጌም ክትጻወት ሲ ወላ እንዳ ዘመድ ከማን ኣይትኸይድን ኢኻ። ዘመድ ሕጂ ከምኡ ስለ ዝኾነ ሲ ዝያዳ እዚኣ የስምረላ ማለት እዩ ኣነ። ከም ኣነ፣ ከም ሰንዓፈ። ብጣዕሚ፣ ብጣዕሚ ፍልይ ዝበለ ዓይነት ኣቀማቕማ እዩ። ሕጂ ኸመይ ተተቆምቆሙ እንዲኻ ይሓይሽ ኢልካኒ። ሕጂ እቲ ቀማቕማ ዝያዳ ኣነ ክቆምቆሞ ዘይኮንኩ ዝጸቅጥ፣ ከማይ ኣብቲ ብቕዓት ዝያዳ ከተኩሩ ማለት እዩ። ቀዳምነት ዘድሊ ሲ እቲ ሰብ ብቕዓቱ እዩ ዘገድስ ማለት እዩ። ብቕዓት ከይመጻኻ ዋላ ናይ ማኪና ተሰኪምካ ብርእስኻ ከይድካ ሲ ዋላ ሓንቲ ዘሐጎሰልካ ወይ ዘጣቕዓልካ ኣካል የለን፣ ክትዕወት እዩ ደለካ። ስለዚ ቅድሚ ኣብ ርእሶም ሕብሪ ዋላ ካልእ ኩሕሊ ምግባር ሲ ቀዳምነት ኣብቲ ብቕዓቶም ጥራይ ከተኩሩ ክኽእሉ ኣለዎም ማለት እዩ። ስለዚ ንዓወታት ክመጹ ጥራይ ክሓስቡ ኣለዎም። በዚኣ ኣነ ክገልጻ ይኽእል ማለት እዩ። ቆልዑ ንብሎም ዘለና ቤቢ ስሞል ካብ ናብ PS ክጎዩ ናብቲ ስፖርት ደለዎ ቦታ፣ ናብ ካልእ ስራሕ ደለዎ፣ ፍልጠት ደለዎ፣ ምዕባለ ደለዎ ክጎዩ እቲ ርእሶም እውን ከብልሕዎ እዩ ዘለዎም። ምኽንያቱ ኦሬዲ እንድሕር 50 300 ከፊልካ ኣብቲ ናይ ጌም ግዜኻ ኣጥፊእካ፣ ዓይንኻ ቀምሪርካ፣ ትራኮማ ድብሎ ሕማም ኣሎ፣ ኣለርጂ ኣሎ፣ ዑረት ኣሎ። እዚ እንድሕር መወዳእትኡ ግብ ትብል ኮንካሲ፣ ንዕ ገንዘበይ ውጽኢ ሽግር ሒዝከ ዓይኒ ሕማም ምምጽእ ገለ እዩ ድኸውን። ዓይንኻ ኢኻ ሕማም ተምጽእ ማለት እዩ። ሶ ሕጂ በዚ ኣጋጣሚ ብውሕድ ገንዘብካ ግን ንስኻ ናብቲ ስፖርት ዲኻ ናብ ካልእ ምዕባለ፣ ላይብረሪ፣ ገለ መለ ገለ እቲ ሰብ ዝያዳ ክኸይድ ኣለዎ። ርእሶም ከስፍሑን ከዕብዩን ጥራይ ደለዎ እምበር ብጌም ዝመጽእ ምዕባለስ የለን። ብጌም ዝመጽእ ምዕባለ መወዳእትኡ ሲ፣ ዋ፣ እንታይ እሞ ክንብሎ ኢና እንደ? ፎርዛ፣ ፎርዛ! እዚኣ ኸኣ ካልኣይቲ ኣላ። ሳልሰይቲ ኣላ። ኣነስ እዚኣ ምሓሸት ኮይናት። ክነግረካ ደሞ ካብ ሰብ ከይትሰምዖ፣ ሎምስ ክነግረካ ካብ ሰብ ከይትሰምዖ። ኣሕጺረየ እግሪ እንታይ ድየ ኮይነ ዓርከየ፣ ገዲፈዮ ቤትካ እናቑረረኒ ዓርከየ፣ ገዲፈዮ ቤትካ ተሰኪፈኒ ዓርከኒ፣ ታዩ ዝመላለስ። ብጣዕሚ ጽቡቕ እዩ ደሎ። ከም ቀደም ኣይኮነን ወጻኹ ኣተኹ ተፍቅራ ኺዳንካ። ጣዕም፣ ጣዕም፣ ጣዕም። በለስ ጥዑም ክትብል ተኾንካ ንመን ኢኻ ትብሎ እዚ ሕጂ? ገላዕታ። ንገላዕታ። ጥዑም በለስ ክትብል ተኾንካ ንመን? ንገላዕታ። ዓርከየ፣ ከምኡ ኮይኑ እዚ ግዜ። ዝያዳ ከምዚ ክንሪኦ ዝጸናሕና ማለት እዩ። እዋ። ዝያዳ ሕጂ ከምዚ ንሪኦ ዘለና ሕጂ፣ ሕጂ ንኣብነት ሕጂ እዛ ንሪኣ ዘለና ሕጂ ተሪእናያ እዚኣ ሕጂ ኩላ ዳርጋ ቀያሕ ብቀያሕ ደላ። ሕጂ እዚ ንምፍርፋዕ እውን ኣይምጻልካን እዩ። ሕጂ ንኣብነት፣ ቀይሕ ሕጂ ጥዑም እዩ፣ ኤኒወይ። ከምዚ ኮይኑ ጉዕ ኮይኑ እንድሕር ዘይበሰለ ኮይኑ ግን፣ እዚ ሕጂ በቃ ይፍርፍዓካ እዩ። ወላ ናይ ገዛ ክራይ ገንዘብ ከም ትዝክር እዩ ዝገብረካ ማለት እዩ። ስለዚ ከምዚ ክንበልዕ ኣለና ማለት እዩ፣ ከም ንሕና፣ ከም እህዛብ መጠን። እወ፣ ቀሪፎ እውን ይኽእል እየ። ሓንቲ ዶ ከተርእየና እስኪ? ሌትስ ጎ ጂጂ። እዚኣ ንሪኣ ዘለና ሕጂ፣ ግን በለስ ብእንግሊሽ እንታይ ይበሃል? ክሳብ ሕጂ ዘይፈልጦ። ኣብ የብሎምን። መልመላታ ዶ ትኸውን? በለስ ብእንግሊሽ መልመላታ ክብልዎ ሰሚዐ ኣለኹ። ኣብ ደቡብ ኣፍሪቃ ከምኡ ኢሉ ነይሮም። ኔልሰን ማንዴላ ከምኡ ኢሉ ይዛረብ ነይሩ ቀደም። ሕጂ ከመይ እታ ኣቀራርፋ ንምርኣይ እንድያ? እዚኣ ሕጂ ከምዚ ኢኻ ትሕዛ። ናብ ስኔባሮማ ትጠዋይ ምስልካ፣ ንናቕፋ ሃውስ ትጠውያ። ሽዑ ካቴድራል ጌርካ፣ ኣብ ባሕቲ መስከረም ሽዑ ትዛዝማ ማለት እዩ። ተዛዚማ። ሽዑ ኣፍ መዛዘሚት ከኣ እታ በለስን መልመላታን ይሰርሕዎ እንድዮም ኣብ ደገ። ሕራይ ቢንያም፣ እዚ በለስ መዓስ ኢኹም ተውርድዎ? ንጎ ሰዓት 7 ንኸይድ፣ ሰዓት 11 ንመጽእ። ሽዑ ኢና ንዓርፍ። ክንወስዳ እንዲና ንሳ? ኣዎ። ሕጂ ሕታምን ዘይሕታምን? ሕጂ እዚ ሕታም። ማለት? ዕጹው ማለት ድዩ? እዎ፣ ዕጹው። ኦኬ፣ ሕራይ። እዚ ሕጂ ሓሙሽተ ሽዱሽተ መዓልቲ ትገብር ሕታም። ክፋት ስለ ዘይኮነ። ክፋት ተኾይኑ ብክልተ መዓልቲ ባላሾ ማለት እዩ። እስከ እታ ክፋት ትበሃል ከኣ? እታ ክፋት ከኣ ክፋት ዋላ እዚ እውን ክፋት እዩ። እዚ ናህለካ፣ እዚ ኸኣ ሰለስተ መዓልቲ ገለ ገብር። ንፋስ እንዳኣተዎ ይኸይድ ማለት እዩ። ኦ፣ ሰለስተ መዓልቲ ገለ። እሞ ሕጂ ክተውርዶ ከለኹም ሕታም ጌርኩም ዘይተውርዶ? ሕታም ስለ ዘይኮን እኮ እዩ። ከመይ ማለት? ማለት ክትቅንጥባ ከለኻ ትኽፈት። እቲኣ ኸዳ ከመይ ጌራ ወፅያ? እዚኣ ባዕላ ናይ ዕድል እያ። ድምፅኻ ክሰምዕ መፀ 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 ኢለ ዊንታኻ ክፅበ መፀ መፀ ኢለ ዊንታኻ ክፅበ። ኣሃ። ትምህርቲ ምስ ተወደአ ኩሎም ኣብ ጽሙድ ስራሕ እዮም ዝርከቡ። ፍቕሪ ወሊዐ ብጭራ ናይ መስኮት። ኣብ ምእካብ እዩ ተዋፊሩ ዘሎ። እንድዒ ብሕጂ ድመፁ ክኽፈሉ ድዮም ኣይክፈሉን ብበለስ ከፋንዋ እዩ እዛ ሰብ ድመስል ዘሎ። እዚ ኸዓ ሓድሽ ስለ ዝኾነ ክንወስዶ ኢና ማለት እዩ። ከም ዝትከታተልዎ ዘለኹም ሕጂ ኣብ ድርፎ ኢና ዘለና። ዝረኣየኩም ዘሎ ታደሰ ካሕሳይ ይበሃል፣ ዋና ባር ድርፎ። ኣያ እውን ኣለዉ በዚ ኣጋጣሚ። ተወልደ መድህን። ተወልደ መድህን ይበሃሉ። ተወልደ መድህን ኣብርሃ ይበሃሉ። ተወልደ መድህን ኣብርሃ ይበሃሉ። ተቐማጢ ኣብዚ ዲኹም? እወ፣ ኣብዚ ኢና ተቐማጢ። ሕራይ፣ ጽቡቕ። በለስ ካብ መዓስ እዩ ጀሚሩ ኣብዚ ከባቢ? ዋ፣ በለስ ካብ መጀመርያ ብጣልያን እንድዩ መጺኡ። ብጣልያን መጺኡ ግን እዚ ቦታ እዚ እንዳተፋረየ ብጨራሩ ድዩ ብገለ እንዳተፋረየ በለስ እዚ ጎቦ ተሸሊሙ ከም ትሪእዎ ዘለኹም እዩ። ስለዚ በለስ ጥቕሙ እንድሕር ተደኣ ኮይኑ ናይ ብሓቂ ወዲ ሰብ ጥሪት ዝመገባኦ ኮይኑ ቆልዓ እውን ኣርዩ በለስ ንስድርኡ ዝሕግዘሉ፣ ንትምህርቱ፣ ንጥራዙ ዝኾነሉ ዝመሃር ናይ ብሓቂ ደኺመ ከይበለ ቆልዓ እውን ጽዒሩ ንጠራዙን ንገለመሊኡን ዋላ ንምግቡ ከማን ይኸውን። ጥቕሚ ናይ በለስ ቀሊል ከም ዘይኮነ፣ ናይ ጥሪት እውን ምግቢ ከም ዝኸውን፣ በለስ ሲ ውጽኢቱ ዝለዓለ እዩ። ሕጂ እዞም ሓወይ ከኣ ቁሩብ ምልእ ከብሉለዮም። ጽቡቕ። እዚ ገላዕታ እዚ ምስ ጥልያን እዩ መጺኡ ኢልኩምና። ሕጂ ጥልያን ድዩ ከም ዘርኢ ኣምጺእዎ ወይስ ካብቲ ጎቦ ባዕሉ ዝበቖለ እዩ? እወ፣ እቲ ኣመጻጽኣ ጥልያን ምስ መጸ እተን ጨራሩ ዝበሃላ ናብቲ መሬት እንዳበልዓ እንዳበልዓ ምስ ተሓረ እንዳፈረየ ከይዱ እምበር ብጣልያን እዩ እቲ ኣመጻጽኣ ናይ ጣልያን ዝበሃል ኣብዚ ቦታ እዚ ቀደም ብገረብ ዝተሸለመ እዩ ነይሩ። ዳሕራይ ጣልያን ምስ መጸ ግን እቲ ፍረ ይበልዓኦ እሞ ጨራሩ ናብ ኩሉ ቦታ ነፊረን ስለ ዝኸዳ ኣብ ኩሉ ቦታታት፣ እዚ እምባታት፣ እዚ ጎቦታት ፈርዩ። ስለዚ እዚ ከኣ ሽልማት ናይ ኤርትራ ኮይኑ ኤርትራውያን ዝጥቀምሉ ሃብቲ ናይ ኤርትራ ከም ዝኾነ እዩ እቲ ክንገልጾ ንኽእል። ሕራይ ታድሽ ከ ሕጽር ኣቢልካ ብዛዕባ በለስን ጥቕሙን። እወ፣ በለስ ማለት ሲ ሕጂ ካብ መሰተ ኣመጻጽኣ ንሕና ከም ኣፋዊ ታሪኽ እንድዩ ምስ መግዛእቲ ጣልያን መጺኡ ይበሃል። ግን ምስ መጸ ኣብ ዝተወሰነ ቦታ ተተኺሉ ካብኡ ብየዕዋፍን ብህበይ ከዓ እቲ ዝሓራቶ ይበቁል። የዕዋፍ ከዓ በሊዐን ተመጊበን ካብ በረኻታት እናዘርኣ ፈርዩ ኣዝዩ ከምዚ ሕጂ ይኮነን፣ ብፍላይ ቅድሚ 50ታት ዝነበረ ሲ ኣዝዩ ዕሙር እዩ ነይሩ። ሕጂ ግን ምስ ናይ ግዜ ቁሩብ ናብ ምድረ ባድነት እንዳኸደ ከም ትሪኦ ዘለኻ ሕጂ እንዳቐነሰ እዩ መፂኡ ዘሎ። ከምዚ ንሕና ሲ ኣነ ኣብዚ ተወሊደ ኣብዚ ዓብየ ወዲ 64 ዓመት ኣሎ ኮይነ ኣለኹ ሕጂ ማለት እዩ። ሕጂ ናይ ቀደም ነበረ ሲ ኣዝዩ እዚ በለስ እዚ ትሪኦ ኣለኻ እንኳን ንኤርትራውያን ሲ ዋላ ንትግራይ ከይተረፈ ይሽፍን ነይሩ። ናይ ብሓቂ እዚ በለስ ውፅኢት ከዓኒ ንሕና ብቑልዕትና ሲ ኣሪና ባቡር ነይሩ፣ ናብ ባቡር እውን ንሸይጥ ነርና። ብንእሽተይ ነገርና በብንእሽተይ በብዓቕማ ባቡር ንሸይጥ ነርና። ኣብ ግዜ ሃይለ ስላሴ ማለት እዩ ንሸይጥ ነርና። ካብኡ ምፂና ናይ ጥራዝና ናይ ክዳንና ኩሉ ንስራና ኣይንሕለም ኢና። ክዳንና ክኢልና ሲ ናይ ዲቪዛና ጥራዝና ናይ ቢሮ ናይ እርሳስና ብምሉእ ንሽፍን ንስራና ኣይንሕለም ኢና ነርና። ናይ ብሓቂ ቀለብ ከዓ ንስራ ቤት ከዓ ቀለብ እዩ። ከም ሓቂ ፅቡቕ እቲ ኣመጋግባ ንሕፈትካዮ ከም በለስ ውፅኢት ኣለዎ። ዋላ ጥዕናኻ እውን ኣብዚ ትረና ብዳሕሚ ምስ ከማን ብዙሕ የለን። ናይ በለሲ ፅቡቕ እንታይ ሽም እዩ፣ ዝተመኮ ኣይተሓሚን ቁሩብ ፍረ ስለ ዘለዎ ዝተመኮ ዳሕሚ ሰብ የለን። ፅቡቕ ውፅኢት ዘለዎ ብጣዕሚ። ሕጂ ሃትረ መላ ከም ትሪእዎም ዘለኹም እዚኦም ደቅና እዮም ኩሎም ራእዮም። ሕጂ ኣብዚኣ ኣርዮም ባዕሎም ሸይጦም ገንዘብ ሒዞም ክዳኖም ክደኑ ኣብ መ ዘሎ ከዓ ናይ ጥራዞምን ናይ ቢሮኦምን ኩሎም ዝሽፍኑ ወላዲ ናፃ እዩ። ከብዶም ከዓ ገዛ ይፈልጥዎን እዮም። ረሃዝያ በልዑ ንእሽተይ ብዚኣ ባን ተረኺቦም ወዲኦም ኣለዉ። ቀለቦም በቲ ንቁጠባ እውን ሓጋዚ እዩ ሓቃሽ። እዚ በለስ ብኸመይ ክዕቀብ ይኽእል? ብኸመይ ኢኻ ትዕቅቦ? እዋ በለስ ናይ ብሓቂ እቲ መቕሎብ ከተውርድ ከለኻ ኣይትሰልዖን ኢኻ ነቲ ገላዕታ። ንዓመታ እውን ፈርዩ ክጸንሐኒ ኢልካ ናይ ብሓቂ ብክንክን እዩ እቲ ሰብ ስታይ ዝገብሮ። ዘይፈልጥ እምበር ንዝፈልጥ ብኸምኡ እቲ ርድኢት ንዓመታ ሲ ፈርያ እዚኣ ከዓኒ ክትኮነኒ እያ ስለ ዝብል ሰብ ብመቕሎብ ቀስ ኣቢሉ የውርዶ። በዚ እዩ ክዕቀብ ዝኽእል። ስለዚ እዚ በለስ ከዓ ኩላህና ቆላሕትና ኣዕቢልና እዩ። ንባዕልና እውን በሊዕና ኢና። እዚ በለስ ክዕቀብ ዝግብኦ ናይ ብሓቂ ኩሉ ሰብ ብሓላፍነት ርእዩ ክዕቅቦን ክከላኸለሉን ይግባእ። ጽቡቕ። ታድሽከ እንታይ ትብል? እቲ ኣተዓቕባ እንተኾይኑ እዚ፣ እቲ ክተውርዶ ከለኻ ብጥንቃቐ ክወርድ ኣለዎ። ሕጂ እቲ ዘይፈልጥ ሰብ ኣብ ኩሉ ይጅልዕፎ። ሕጂ ንሕቲ ዘሊዕፋስ ሓይማ ኣላ ማለት እያ። እንድሕር ሓይማ ከዓ ኣብ ዝመፅእ ዘሎ ዓመት ክትፈሪ ትኽእል እያ። ብኣግባብ ቀንጢብካ፣ ብኣግባብ እንድሕር ኣቢልካ ግን ፅቡቕ እቲ ብህይወታ ስለ ዘላ ቀልጢፋ ከዓ ፍረ ትበፅሕ፣ ተውፅእ፣ ትጥቀመላ ማለት እዩ። ሕራይ በሉ፣ የቐንየልና። ናብ መርዓ ኢኹም ትኸዱ ኣለኹም መስለኒ። እወ። ርሑስ ጋማ ግበሮ በሉ። የቐንየልና። የቐንየልና፣ ሕራይ። ቻው፣ ቻው፣ ቻው። ሓሳብኩም ይስለጠልኩም። ኣሜን። ኣደየ እንታይ ትብላኒ? ሕሳበይ ዘይትባኒ። ኣቦየ እንታይ ትብሉኒ? ነጸላይ ዘይትቡኒ። ኣያየ እንታይ ትብለኒ? ወለባይ ዘይትብለኒ። ኣትን ኣደይ ታየን ሰብ ዶ ወረዶ ዝማየይ? እወ ጓለይ ከምዚ ኸማይ ዝብል። ኣትን ኣደይ ታየ ጓለየ ጓለየ ቆቢዕ ክንዶ ትባኒ ታልከዮ ጓለይ። እዚ በለስ ክዛረብ ከለኹ ዓንተቦይ ቁሩብ ዝሕል ዝበለ መንፈስ ነይሩ፣ እቲ ናይ በለስ ማለት እዩ። ዝያዳ ተውርዶ ገለ መለ ገለ። ሕጂ ከምዚ ክንሪኦ ዝጸናሕናስ ዳርጋ ጎቦ ጥራይ ትድይብ ዘይኮነስ ዋላ እቲ እምኒ ከይረግጸካ ወይ እግርኻ ከይሃርመካ ገለ ማሲ እቲ እምንስ ከይሃርመካ እንዳፈራሕካ ኢኻ ትድይብ። ስለዚ ሲ ምኽንያቱ ኩሉ በለስ ኣብ ሰጣሕ ይርከብ ማለት ኣብ ጎልጎል ይርከብ ኣይኮነን። ኩሉ ኣብ ሓዲግ መንገዲ እውን ኣሎ። ከም ዝረኣናዮ ስለዚ ናይ በለስ ክብሪ ማዕረ ክንድዚ ክንሪኦ ንኽእል ኢና ማለት እዩ። ህይወትካ ሪስክ እቲኻ ኢኻ ትወርድ። ኣቲ ጓል ብሌናየ ላሎየ ላሎየ ጸባ ሓርቢ ሃብኒ መን ዝሓለወ። ኣብቲ ሩባ ዘለኻ የወየ ላለየ ግደይ እዩ በጃኻ የወየ ላለየ። ኣለኽ እንዲኽን ሳንዳይ መሓዛየ ጽበ ኣለኹ ኣነ ኣብዛ ገዛይ። ኣነ ክጻወት እየ ብማይ ንጎ ጻወት ዝደልስ ሕጂ። ኣነ ክሕጸብ እየ ብማይ ንጎ ጻወት ዝደልስ ሕጂ። መስቀለይ ተዳልውዩ ደቂ ክጸውዕ እዩ። መስቀለይ ተዳልውዮ ደቂ ክጸውዕ እዩ። መስቀለይ ተዳልውለይ ደቂ ክጸውዕለይ። ማርያመይ ተዳልውዮ ደቂ ክጸውዕ እዩ። ማርያመይ ተዳልውዮ ደቂ ክጸውዕ እዩ። ስገመየ ስገመየ ረዳይተየ። ስገም ቆላ ስገም ቆላ ተኳሒላላ። ሳብስክራይብ። ስገም በሉ ስገም በሉ ከይዱ ዓሚዱ። ስገም ጎቦ ስገም ጎቦ ዳርጋ ጅቦ። ስቲና ላሉይ ላሉይ ስቲና ጓልቡይ ቀሺ በራኺ ስቲና ተነጣል ታይ ገበራኺ ስቲና መጎጎይ ሰቢረናለይ ስቲና ትጻሕለይ ደጊመናለይ ስቲና ሰኣላይ ሰኣለኒ ስቲና ኾሓላይ ኮሓለኒ ስቲና ኾሓላና ሰኣላና ስቲና በዓል በሪ ወስዱና ስቲና በዓል ሊላይ ወስዱና በዓል ሻግራይ ወስዱና ስቲና ላሉይ ላሉይ። ኣቲ ስባር ቅርሺ ሳንደር የለዋን ጓለሞ የቐሺ። ስትሕሳ፣ ስትሕሳ፣ ስትሕሳ። ስዋ ናይ ምኪኤል፣ ስዋ ናይ ምኪኤል ሳንደር የለዋን ጓል ኣማኑኤል። ጓል ኣናሃላየ፣ ጓል ኣናሃላየ፣ ያስተሊነ ሸይጠስ ንገዛ ክራየ። ስትሕሳ፣ ስትሕሳ፣ ስትሕሳ። ይሕምባዛ ወለዳይ፣ ይሕምባይ፣ ይሕምባዛ ወለዱ፣ ይሕምባዛ። እርርኣየኒ ኣሎ፣ ይሕምባይ፣ ይሕምባዛ ዶ ምኖ፣ ይሕምባዛ። ተዓጢካ ሽራራ፣ ይሕምባይ፣ ተኸዲንካ ዲኖ፣ ይሕምባዛ። ኣነ ካበለኒ፣ ይሕምባይ፣ እግዓትና ሸለቆ፣ ይሕምባዛ። ተስሚ ዝመረቑ፣ ይሕምባይ፣ ከም ዝበሃል ኣሎ፣ ይሕምባዛ። ይሕምባይ፣ ስትሕሳ፣ ስትሕሳ፣ ስትሕሳ። ኣባ ጨጎር። ኮይኑ ኣክቱስ ፓክቱስ ካክቱስ ይኸይድ ኣሎ ማለት እዩ። ስለዚ ካክቱስ ማለት እዩ። እዛ ናይ በለስ ቁሩብ ምስ ኮኮ ዝዓይነታ ተሓዊሳትንላ ካክቱስ ማለት እዩ ብእንግሊሽ። ሕጂ ጽቡቕ ተጻዒኑ ይኸይድ ኣሎ። ቅጽል እዩ ዘሎ መደባት። እዚ መወዳእታ ብድርፎ ኮይነ እየ ዘመሓላልፎ ዘለኹ፣ ከባቢ ዞባ ማእኸል ማለት እዩ። እዛ ኣድጊ እዚ ጽባሕ በለስ ስከመልና ወይ ንዕኡ ንስከሞ ወይ ስከመና ክኸውን። ብጣዕሚ እዚ ሃብቲ ሃገር እዩ። ሃብቲ ሃገር ክንብሎ ከለና ቅድም ምስ በሰለ፣ ምስ ኣረገ ብዕንጨይቱ። ስለዚ ፍሩታ ሃገር እዩ እዚ። ድኻን ሃብታምኒ ጸጊብሉ ዝሓድር፣ ከይኮስኮስካ፣ ከይዘራእኻ፣ ማይ ከየስተኻ፣ ከይሓለኻ፣ እዚ ጸጋ ናይ እግዚኣብሔር ተውህቦ እዩ። ስለዚ ሃብታም ከም ምዃኑ እዛ ሃገርና ብበለስ ብጣዕሚ ከምዚ ናይ ኤውሮጳ ከም በዓል ኣራንሺ፣ ከም በዓል ባናና እዩ ዝቑጸር። ግን ኣብዚ ኣባና ስለ ዝኾነ ነቕልሎ። እቲ ዓቕሚ ጠቕሚ ዘለዎ፣ ዓቢ ረድኤት ዘለዎ፣ ብሓቂ እዚ፣ ንዑ በሊዕኻ፣ ተመሲሕኻዮ፣ ተደሪርካዮ ትሓድር ኢኻ። ሓንቲ ቁራስ እንጀራ፣ ክልተ ባኒ እንድሕር ረኺብካ፣ ብኡ ትውዕል ትሓድር። ስለዚ ሕጂ፣ እዚ እንታይ ይበሃል? ሃብቲ ሃገር ይበሃል። ናይ መን ከበሃል? ናይ ሙሉእ ኤርትራ፣ ናይ ሙሉእ ሃገር። ናብዚ መጽዩ ዕርቃኑ፣ ብዕርቃኑ ዝመጸ ክዳኑ ተኸዲኑ፣ ጠምዩ ዝመጸ ከብዱ መሊኡ፣ ጀምቢሉ መሊኡ፣ ሳንጥኡ መሊኡ ናብ ድላይ ይበጽሕ። ስንቂ እዩ እዚ። ስጋዕ እዚ ሰለስተ ኣርባዕተ ወርሒ እዚ እንሀለ ሕጂ ድኻ ጥሜት ዝበሃል ነገር የብሉን። በቲ ይበልዕ፣ በቲ ይሸይጥ፣ በቲ ልውጥ፣ ካብኡ እቲ ንፉዕ ከማን ብኡ ዝኣከቦ ገንዘብ ናብ ካልእ ነገራት ንግዲ ይዋፈር። ስለዚ ብሓቂ እዛ ሃገርና ሃብታም እዩ። እንሀለ ከምዚ በለስ እዚ ንሪኦ ዘለና ባናናን ኣራንሺን ከኣ ከምኡ ኮነልና ሰብ ተስፋ ኢና። እግዚኣብሔር ብሓቂ ሃገርና የልምዓልና። ዕድመን ጥዕናን ሃብኩም እግዚኣብሔር። ካብ ተጻራሪ ድሕነና እግዚኣብሔር። ሰላሙን ምሕረቱን ከኣ ንዓና ዘይኮነስ ንጎረባብቲ ሃገርና እውን ሰላም። ሰላም ሚዛን ዝበሃል ነገር የብሉን። ክምዘን ዘይከኣል ሰላም እዩ። ስለዚ እግዚኣብሔር ሰላሙን ምሕረቱን የብዝሓልና እግዚኣብሔር። ብሓቂ እግዚኣብሔር ምስ ኩላህና ይኹን። ንዓና ሰላም፣ ንጎረባብቲ ሃገርና ሰላም። ኣብ ዓለም ክትነብር እንድሕር ኾንካ እቲ ቀንዲ ነገር ሰላም እዩ እሞ ሰላሙ የብዝሓልና እግዚኣብሔር። እንታይ ይብሉ ኣቦታት? እንተ ክትድቅስ ጎረቤትካ ደቅስ። እኮ ሰላም ንዓና ኣይኮነን ንጎረባብቲ ሃገርና። መን እዩ ጎረባብተን ሃገርና? ሱዳን፣ ኢትዮጵያ፣ ትግራይ፣ ጅቡቲ፣ ኬንያ፣ ስዑዲ። ስለዚ ሕጂ ንሕና ብሓቂ ከም ኤርትራውያን ከም ህዝቢ መጠን ሰላም ክትረክብ ኣለዋ። ካብዚ ንሪኦን ንሰምዖን ዘለና ካብኡ ክንመሃር ይግባኣና። ንዓና ኣይኮነን ጎረባብቲ ሃገርና ክመሃሩ ይግባኦም። ሰላም ንኹሉ ሚዛን ዘይብሉ፣ ኣብ ሚዛን ክኣቱ ዘይከኣል ነገራት እዩ። ንዓናን ንጎረባብቲ ሃገርናን እግዚኣብሔር ሰላሙን ምሕረቱን ይልኣኸልና እግዚኣብሔር። ኩሉ ኸኣ ካብ እግዚኣብሔር። ተመነይ ሰናይ ከም ትርከብ ሰናይ። ሰናይ ክንረክብ እንድሕር ኮይንና፣ ሰላም ክንገብር እንድሕር ኮይንና፣ መገዲ ሰላም እንተመራሕና ጥራይ እዩ። ልቦታት ኲናት ዘይወዓለ ይሃጥር። እንድሕር እቲ ኲናት መጺኡ ደኣ ንሓዲኻ እኳ እዩ። ስለዚ ሕጂ ግን ውሕጅ ከይመጸ መገዲ ውሕጅ። ሰላም ንኹላህና እዩ። ንኹላህና ንመን ይጠቅም? ሰላም ንዓና ይጠቅም። ንጸላኢና እውን ይጠቅም። መን ተንክፎ እንድሕር ሰላም ገይሩ? እንድሕር ዘይነቐፈ መን ነቕፎ ሰብ? እንድሕር ዘይተንከፈ መን ተንክፎ ሰብ? ስለዚ ብሓቂ ሰላም ንሰላም ሚዛን ኣሎ ክበሃል ኣይከኣልን እዩ እሞ፣ ንሕና ከም ዝበልኩ ኣቐድም ኣቢለ ሰላም ንዓና ዘይኮነ ኤርትራውያን ንጎረባብቲ ሃገርና እውን ሰላም እግዚኣብሔር ምሕረቱ ይልኣኸልና። ኩሉ ብሓቂ ናይ እግዚኣብሔር እዩ። እቲ ሰላም ዝህብ እግዚኣብሔር፣ ህያው እግዚኣብሔር እዩ። ስለዚ ምእንቲ ፍጥረቱ ክብል እግዚኣብሔር ብሓቂ ሰላሙ የብዝሓልና እምበሪ፣ ብዝኾነ ኮይኑ እቲ ደሓለፈ ይኣክል በሎ፣ ደሓለፈ ይኣክል። ብወገንና ኾነ ብወገን ጎረባብቲ ሃገርና ኾነ ተጎዳዳእና ደኣ እምበሪ ብሓቂ መኽሰብ ዝበሃል፣ ካብ ኲናት መኽሰብ ዝበሃል ነገር የለን። ሓዊ በላዒ እዩ፣ ሓዊ መንደዲ እዩ፣ ኲናት ከኣ መጥፍኢ እዩ። ስለዚ ሕጂ ካብ ምጥፋእ ምዕባለ ዝበሃል ነገራት የለን። ክንምዕብል ማዕበረ ሃገራት ክንስራዕ እንድሕር ኮይንና ሰላም ምስ ጎረባብቲ ሃገርና ሰላም ክንገብር ኣለና። ሰላም እውን ጎረባብትና ሃገርና ክምነይዎን ክሰርሕሉን ኣለዎ። ነቲ ናይ ህኮትን መከራን ድጉስጉስ እንተሃልዩ ክመዓድ እዩ ዝግብኦ። ግደፍ መገዲ የማን፣ ካብ መገዲ ጸጋም የማን ሓይስ። እቲ ናይ ሰላም ዘዕልል ሰብ ደንቢኡ ክገፍሕ ኣለዎ፣ ክገፍሕ ኣለዎ። ሰላም ንመን ትጥዕሞ? ንኹሉ። ነቲ ጸጋም ዘሎ ድኸይድ እውን ክምለስ ይከኣል እዩ። እቲ ደንበ ናይ ሰላም ዘሎ ክገፍሕ ኣለዎ። ሰላም ንሰላም ኩላህና ንጽዓረላ። መራሕቲ ሃይማኖት ኮነ፣ መራሕቲ መንግስቲ ኮነ፣ ኩሉ ህዝቢ፣ ሰብኣይ ሰበይቲ ንሰላም ክንጽዕረላ ኣለና። ናይ ኩላህና እያ ሰላም። ባይታ እዚኣ፣ ሳላ ስዋእቲ ሃገርና ተረኽበት እዚኣ፣ ንዓና እዚኣ ንኹላህና ማዕረ ትብጽሓና። መከራኣን ሽግራን ሰላማን። ስለዚ ሕጂ ኩሉ ዓቢ፣ ንእሽተይ፣ ቆልዓ፣ ምሁር፣ ተምሃራይ፣ መምህር ሰላም ንሰላም ክሰርሓላ ኣለዎ። ስለዚ ሃገርና ባርኽ። ወፊርኩም እተው እግዚኣብሔር፣ ካብ ዓይኒ ኣባይ እኸልክለልና እግዚኣብሔር፣ ሃገርና ኸኣ ይባርኽ እግዚኣብሔር። ከምቲ ሃገራት ዝበጽሓቶ ከምኣ ኸኣ የብጽሓያ፣ የማዕብላ እግዚኣብሔር።